በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዕልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነዛረረተ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃዋ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከመዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ጥቅምቲ 26 ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ተራዳእነትን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ድምፀይ እንተትሒትኩም ከዓ ይቕሬታ ግበርለይ ማለት ስለ ኣጥዕየት ስለዚ ሓውኹየ ይቕሬታ ማለት እዩ። ሕራይሽ ናብ ስንክሳርና ንኺድ ማለት እዩ። 26 ጥቅምቲ ኣብ ስደት ዘለኹም ኩልኹም ኣቡነ ሰላማ ከሳቴ ብርሃን ከሳቴ ምስጢር ብርሃን ዘኢትዮጵያ ይሓልውኹም። ኣቡነ ሃብተ ማርያም ብጸሎቶምን ቃል ኪዳኖምን ይሸፍንኹም። በረኸትን ረድኤትን ናይ ቅዱሳን ኣቦታትና ኣቡነ ሰላማን ከሳቴ ብርሃንን ኣቡነ ሃብተ ማርያምን ምስኩላትና ደቂ ተዋህዶ ይኹን። ዝተባረኸን ዝተቐደሰን መዓልቲ ይግበረልና አሜን። ጥቅምቲ 26 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታና ካብ ዝመረጾምን ንሕሙማት ምእንቲ ክፍውስሉ ድማ ስልጣን ካብ ዝሃቦም ካብ 72 ኣርድእቲ ዝኾነ ቅዱስ ሐዋርያ ጢሞና ብሰማዕትነት ዓረፈ። ከምኡውን በዚ ዕለት ቅዱስ ያዕቆብ ወልደ ዮሴፍ ዓመታዊ በዓሉ እዩ። ሐዋርያው ቅዱስ ጢሞና እዚ ቅዱስ ሐዋርያ ከዓ ሰማያዊ ሃብትን መለኮታዊ ኃይልን ገንዘብ ገይሩ ንኹሎም ሕሙማት ፈወሶም። ንኣጋንንቲ ቀጥቂጡ ብምግዛእ ድማ ንሰባት ካብ እስራቶም ፈትሖም። ጎይታና ብስጋ ኣብ ምድሪ ከሎ ሐዋርያ ቅዱስ ጢሞና ብዙሕ ኣገልግልዎ እዩ። ጎይታና ድማ ብሞቱ ንኹሉ ዓለም ፈጺሙ ኣድሒኑ ስርዓት ሰሪዑ ናብ ሰማይ ምስ ዓረገ ቅዱስ ጢሞና ደጊሙ ንሐዋርያት ኣገልገሎም። ኣብ 50 መዓልቲ ጰራቅሊጦስ ኣብ ዝወረደ ጊዜ ናይ ምጽንናዕ ጸጋ መንፈስ ቅዱስ ተቐበለ። ድሕሪ እዚ ድማ ምስቶም 7 ኮይኖም ዝተቖጽሩ ዲያቆናት ሐዋርያት ሸምዎ። ንሳቶም ኩሎም መንፈስ ቅዱስን ፍልጠትን ዝተመልኡ ከም ዝኾኑ መጽሓፍ ኣብ ግብረ ሐዋርያት ምስክር ኮይኑ እዩ። ቅዱስ ጢሞና ወንጌል ብምስባኽን ንድውያን ብምፍዋስን ብዙሕ ምስ ኣገልገለ ብልቃ ካብ እትበሃል ሃገር ብወገን ምዕራብ ስብራ ካብ ዝበሃል ዓዲ ሐዋርያት ኤጲስቆጶስነት ሸምዎ። ነቶም ናይቲ ሃገር ኣህዛብ ክብሪ ይኹንኖሞ ንናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሃይማኖት ኣስተምሃረ። ካብ ወገን ዮናውያንን ኣይሁድን ዝኾኑ ብዙሓት ኣስተምሂሩ ኣጥመቖም። ገዛኢ ናይቲ ሃገር እዚ ኣብ ዝሰምዐ ጊዜ ንቅዱስ ጢሞና ሒዙ ጽኑዕ ስቓይ ኣሳቐዮ። ድሕሪ ብዙሕ ስቓይ ድማ ብእሳት ስለ ዘቃጸሎ እዚ ቅዱስ ሐዋርያ ንሰማዕትነቱ በዚ ፈጺሙ መንግሥተ ሰማያት ወረሰ። ናይ ክብሪ ኣኽሊል ድማ ተጎናጸፈ። በረኸቱ ይሕደረና። ኣርኬ ድማ ከምዚ ይብል ሰላም ለጢሞና እምህልቁ ሰብኣ ወክልኤቱ ኣርድእት ወም 7 ዲያቆናት ዘፈጸመ ስምዖ በዋእየ እሳት ወካዕበ ዓዲ በዛቲ ዕለት ሰላም እብል ለህራ ሰማት። ናይዚ ቅዱስ ሐዋርያ ጢሞና ረድኤት በረኸቱ ይሕደረና። ብጸሎቱ ድማ መድኃኔዓለም ክርስቶስ ይመሓረና
آمين. ቅዱስ ያዕቆብ ወልደ ዮሴፍ እዚ ቅዱስ ወዲ ጸራቢ ዮሴፍ እዩ። ንሱ ድማ ካብ ኩሎም ደቁ እቲ ዝነኣሰ ነበረ። ንሱ ንጹህ ድንግል ነበረ፣ ምስ ጎይታና እውን ዓበየ። ስለዚ ድማ ክብሪ ይኹነሞ ንጎይታና ሓው ተባሃለ። ድሕሪ ናይ ጎይታና ዕርገት ሃዋርያት ኣብ ኢየሩሳሌም ኤጲስቆጶስ ገይሮም ሸምዎ። ክብሪ ይኹነሞ ብጎይታናን ብመድሓኒናን ኢየሱስ ክርስቶስ ስም ምሂሩ ንብዙሓት ናብ ቀንዕቲ ሃይማኖት ተዋህዶ መለሶም። ናይ ክርስትና ጥምቀት እውን ኣጥመቖም። እግዚአብሔር ብኢዱ ዓበይቲ ድንቅታት ተኣምራት ገበረ። ኣብ ሓደ ዕለት ኣብ ጎደና ክጓዓዝ ከሎ ንሓደ ሽማግለ ረኸበ። ቅዱስ ያዕቆብ ድማ ሽማግለ ሆይ ኣብ ቤትካ ከተሕድረኒ ዶ ትኽእል በሎ። ኣረጋዊ ድማ እሺ ከም ዝበልካየ ይኹን በለ። ብሓድነት ክጓዓዙ ከለዉ ድማ ጋኔን ዝሓደሮ ሰብ ረኸቦ። ኣብ ዝረኣዮ ጊዜ ድማ ኦ ናይ ክርስቶስ ሃዋርያ ኣነ ምሳኻ እንታይ ኣለኒ ክተጥፍኣኒ ዶ መጻእኻ ኢሉ ገዓረ። ሃዋርያ ድማ ብናዝሬቱ በኢየሱስ ስም ተጸጋዕ ካብዚ ሰብ ድማ ውፃእ በሎ። ብቕጽበት ድማ እቲ ጋኔን ካብቲ ልዕሊ ሰብ ወፃ። እቲ ሽማግለ ነዚ ድንቂ ተኣምር እዩ ሰንበደ። ኣብ ትሕቲ እግሪ ሃዋርያ ወዲቁ ድማ ከምዚ በሎ፣ ናብ ቤተይ ክትኣቱ ኣይግባኣንን እዩ። ነገር ግን ምእንቲ ክድሕን ቤተሰበይ እውን ምእንቲ ክድሕኑ እንታይ ክገብር በላ። ኣብታ ጊዜ ሃዋርያ ቅዱስ ያዕቆብ ኣብ ቤቱ ጎይታይ መንገደይ ኣቕኒዕካለይ ኢኻ እሞ የመስግነካ ኣለኹ ኢሉ ንጎይታና ኣመስገኖ። ናብ ሽማግለ ተመሊሱ ድማ ናይ ድሕነት ነገር ነገሮ። ክብሪ ይኹነሞ ስለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰብ ምዃን፣ ስለ መከራኡ፣ ስለ ሞቱን ስለ ትንሣኤሁን መሃሮ። ድሕሪኡ እቲ ሽማግለ ነዚ ሃዋርያ ናብ ቤቱ የእተዎ። ቤተሰቡ ኩሎም ድማ ናብኡ ተኣኪቦም። ቅዱስ ያዕቆብ ድማ ምሂሩ ናይ ክርስትና ጥምቀት ኣጥመቖም። ናይ ጎይታናን መድሓኒናን ኢየሱስ ክርስቶስ ስጋኦን ደሙን ድማ ኣቐበሎም። ኣብታ ከተማ ዝነብሩ ሰባት ኣብ ዝሰምዑ ጊዜ ድማ ብዙሓት ሕሙማት ናብኡ ኣምጽኡ። ንኹሎም ከዓ ኣድሓኖም። ንዕኦም ሃይማኖት ምሂሩ ብኣብ በወልድ በመንፈስ ቅዱስ ስም ኣጥመቖም። ቀሳውስትን ዲያቆናትን እውን ድማ ሸመሎም። ነቲ ሽማግለ ኤጲስቆጶስ ገይሩ ሸሞ። ክብሪ ይኹነሞ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወንጌል ሃቦም። ድሕሪኡ ምእንቲ ክምህር ናብ ካልእ ሃገራት ወፂኡ ከደ። ሓንቲ መኻን ሰበይቲ ነበረት። እግዚአብሔር ቆልዓ ምእንቲ ክህባ ስለኣ ምእንቲ ክጽልየላ ንቅዱስ ያዕቆብ ለመነቶ። ንሱ ድማ ጸልየላ እሞ ወዲ ወለደት። ስሙ ድማ ያዕቆብ ኢላ ስም ኣውፅኣትሉ። ንወዳ ተሸኪማ ከዓ ናብ ሃዋርያ ቅዱስ ያዕቆብ መጺኣ ሰላምታ ኣቕረበትሉ። ምስ ወዳ ድማ ካብኡ ተባረኸት። ድሕሪኡ ሓደ መዓልቲ ብዙሓት ኣይሁድ ናብኡ ተኣኪቦም መጹ እሞ ስለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወዲ መን ምዃኑ ምእንቲ ክነግሮም ሓተትዎ። ንሱ ጎይታና ወዲ ዮሴፍ ከም ዝኾነ ቅዱስ ያዕቆብ ድማ ሓው ከም ዝኾነ ከም ዝነገሮም ሓሲቦም ነበሩ። ቅዱስ ያዕቆብ ድማ ናብ ሳልሳይ ደርቢ ወፂኡ ናይ ጎይታና ናይ ኢየሱስ ክርስቶስ ኣምላኽነት ወዲ እግዚአብሔር ከም ዝኾነ እውን ምስ ኣብ ድማ ትኽክል ከም ዝኾነ ክገልጸሎም ጀመረ። ነዚ ኣብ ሰምዑ ጊዜ ድማ ብጣዕሚ ተቐጥዑ። ካብ ልዕሊ ደርቢ ኣውሪዶም ድማ ዝጸንዐ ግርፋት ገረፍዎ። ካብቶም ህዝቢ ሓደ ናይ ልብሲ መሕጸቢ ናይ ዕንፀይቲ ገበታ ዝሓዘ ሓደ መጺኡ በቲ ዕንፀይቲ ንቅዱስ ያዕቆብ ርእሱ ሃረሞ። ኣብታ ጊዜ ድማ ንነብሱ ናብ ኢድ እግዚአብሔር ሃበ። ስለኡ ድማ ከምዚ ተባሃለ፣ ወይኒ ሰትዩ ከም ዘይፈልጥ ከም ካብ ዘለዎ ወገን ከም ዘይበልዐ ኣብ ርእሱ ድማ ላም ከም ዘይሕለፈ ኣብ መሕጸቢ ከም ዘይተሓጽበ ክልተ ልብሲ እውን ከም ዘይለበሰ ኩሉ ጊዜ እውን ከም ዝቐውምን
كم زسجدن تصحفه كاب مقاموس تلعلى اجرو حبيتو نجر امو تحريو عارفو ابغني بيت مقدس قبروا بركة راديتنا قدس هواريا قدس يعقوب حاوغيتنا يحضرنا بصلوت دمو يمحرنا امين ጥቅምቲ 26 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ያዕቆብ ሐዋርያ ወልደ ዮሴፍ ቅዱስ ጢሞና ሐዋርያ ወዲ ያቆን ቅዱስ አግናጢዮስ ቅዱስ ፊልጶስ ወርሓዊ በዓላት ድማ ቅዱስ ቶማስ ሐዋርያ አቡነ ሀብተ ማርያም ጻድቅ አቡነ ኢየሱስ ሞዓ ዘሃይቅ ቅዱሳን ሰማዕታተ ናግራን ቅዱስ አቡነ ሰላማ ከሳቴ ብርሃን ከሳቴ ምስጢር ያዕቆብ ምዕራፍ 1 ፍቅዲ 1 አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቦ ይዕንብብ ጸሎትን ሓለዋን ተራዳእነትን ናይ ኩሎም ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም እዩ ዝነብር አሜን። ዝወደቀ ዝነጠበ ካብ ድምፀይ ኩሉ በአፈ ቅዱሳን ትጉሃን መላእክት ይተአረመለይ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። በረከት ናይ ኩሎም ቅዱሳን ምስኩላትና ይውዓል።